እዚ ሰላምታና ተቐበሉ። ኣብ ርሑቕን ቀረባን ትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ምሸት ዝተዳለወ ዜና ውሽጢ ሃገርን ወጻእን ሒዘልኩም ቀሪበ ዘለኹ ሳምሶን ሃይለ። ፈለማ ቀንዲ ነጥብታት ዜና። ሚኒስትር ዑስማን ሳልሕ ንተሳተፍቲ ፈስቲቫል ጅዳ ሰሚናር ኣካይዱ። ኣብ ዞባ ማእከል ፈስቲቫል ግራስሩትን መዛዘሚ ክረምታዊ ውድድራት ስፖርት ህጻናትን ተኻይዱ። ነበርቲ ንኡስ ዞባ ጎልጅ ዝኣኸለ ዘራእቲ ብወፈራታት ይእክቡ ኣለዉ። እስራኤልን እስላማዊ ጅሃድን ዝበጽሕዎ ስምምዕ ምቁራጽ ተኹሲ ዳግማይ ተጣሒሱ። ኣብ ቦሊቭያ ኣብ መንጎ ንኢቮ ሞራለስ ዝድግፉ ሰልፈኛታትን ሓይልታት ጸጥታን ግጭት ተወሊዑ። ኣሜሪካ፣ ጃፓን ንሰራዊት ኣሜሪካ እትገብሮ ዓመታዊ ክፍሊት ክብ ከተብል ሓቲታ ተባሂሉ። ብረቡዕ 13 ሕዳር ዝተኸፍተ ዓመታዊ ፈስቲቫል ኤርትራውያን ነበርቲ ጅዳን ከባቢኣን ስዑድያ ትማሊ ኣማሲኡ ተዛዚሙ ኣሎ። ሚኒስተር ዑስማን ሳልሕ ንተሳተፍቲ ናይ ዘካየዶ ሰሚናር ጸብጻብ በጺሑና ኣሎ። ገረመስቀል ገረዝጊሄር ከቕርቦ እዩ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ብ14 ሕዳር ንተሳተፍቲ ፈስቲቫል ማሕበረኮም ኤርትራውያን ነበርቲ ጅዳን ከባቢኣን ኣብ ህሉው ኩነታት ሃገርን ዞባዊ ምዕባለታትን ከምኡ እውን ቁጠባ ሃገርን መነባብሮ ዜጋታትን ንምምሕያሽ መንግስቲ ዘተግብሮ ዘሎ መደባት ልምዓት ዘተኮረ ሰሚናር ኣካይዱ። ዓሚ ኣብ መንጎ ኤርትራን ኢትዮጵያን ዝተኸተመ ስምምዕ ሰላምን ምሕዝነትን ኣብ ዞባ ቀርኒ ኣፍሪቃ ፈጢርዎ ዘሎ ናይ ምትሕግጋዝን ውህደትን ባይታ መርኣያ ናይቲ መንግስቲ ኤርትራ ንነዊሕ ዓመታት ከካይዶ ዝጸንሐ ዘይተሓለለ ዲፕሎማስያዊ ጻዕሪ ዝጠቐሰ ሚኒስተር ዑስማን፣ ሃገራት እዚ ዞባ ጀሚረንኦ ዘለዋ ኣብ ሕድሕድ ምክብባርን ምምልላእን ዝተመርኮሰ ሃናጺ ጽምዶ ረብሓታቱ ኪኖ ዞባናን ኣህጉር ኣፍሪቃን ንሰላምን ርግኣትን ዓለምን እውን ብቐሊል ከም ዘይጥመት ገሊጹ። ሚኒስተር ዑስማን ኣስዒቡ፣ ኣብ ዝሓለፈ 20 ዓመታት ዝተኻየደን ብንቑሕን ሓያልን መኸተ ዝፈሸለን ንልኡላውነትና ዘነጻጸረ ኩሉ ዓይነታት ሸርሕታትን ተጻብኦን ንኤርትራ ከም ሃገር መሊሱ ከም ዘሐየላ ብምሕባር፣ ኣብዚ ሓድሽ መዋእል ኩሉ ጸጋታት ኣጎሳጒሳን ኣወሃሂዳን ትሕተ ቅርጺ መጓዓዝያ፣ ምስፋሕ ወደባት፣ ምውሓስ ቀረብ ጸዓትን ማይን፣ ምምዕባል ዘመናዊ ሕርሻን ካልእን ዘጠቓልል ዓበይቲ መደባት ልምዓት ኣበጋጊሳ ከም ዘላ ኣብሪሁ። ንዕድላት ወፍሪ ብዝምልከት ድማ ሚኒስተር ዑስማን፣ ብመንግስቲ ወጺኡ ዘሎ ንዜጋታት ቀዳምነት ዝህብ ዕድላት፣ ብቐንዱ ድማ ኣብ ሕርሻን ምስናዕን ድሕሪ ምዝርዛርን ንዕኡ ዝምልከት ሓበሬታ ድሕሪ ምሃብን ካብ ተሳተፍቲ ንዝቐረበ ሕቶታት ምላሽ ሂቡ። እዚ ከምዚ ኢሉ እንከሎ፣ ብረቡዕ 13 ሕዳር ዝተኸፍተ ፈስቲቫል ማሕበረኮም ኤርትራውያን ነበርቲ ጅዳን ከባቢኣን ኣብ ዝተኻየደ ስፖርታዊ ውድድራት ንዝተዓወቱ ብምሽላምን ካብ ኤርትራ ዝኸደት ጉጅለ ባህሊ ብዘቕረበቶ መሰናድኦን ትማሊ 15 ሕዳር ተዛዚሙ። ኣብ ዞባ ማእከል መበል 11 ፈስቲቫል ግራስሩትን መዛዘሚ ናይቲ ንሰለስተ ኣዋርሕ ዝቐጸለ መደብ ክረምታዊ ስፖርታዊ ውድድራት ህጻናትን ሎሚ 16 ሕዳር ኣብ ስታድዮም ኣስመራ ተኻይዱ። ወኪል ኤሪና ዳንኤል ወልዱ ንዘዳለዎ ጸብጻብ ሻም ተወልደ ከቕርቦ እዩ። ኣብቲ ስልጠና ግራስሩት ዞባ ማእከል ኣብ ፍረ ብዝብል ቴማ ዝተኻየደ ስነ ስርዓት፣ ሓለቓ ጠቕላሊ ስታፍ ሚኒስትሪ ምክልኻል ጀነራል ፊሊጶስ ወልደዮሃንስን ኣመሓዳሪ ዞባ ማእከል ሜጀር ጀነራል ረመዳን ዑስማን ኣውልያይን ዝርከብዎም ላዕለዎት ሰብ መዚ መንግስቲ፣ ዕዱማት ኣጋይሽን ብኣሽሓት ዝቑጸሩ ተምሃሮን ተሳቲፎም ነይሮም። ዋና ዳይሬክተር ክፍሊ ባህልን ስፖርትን ዞባ ማእከል ኣቶ እንድርያስ ኣስመሮም ኣብ ዘስምዖ ቃል፣ ስፖርት ብዲሲፕሊን ዝተሃንጹ ጥዑያትን ኣፍረይትን ዜጋታት ኣብ ምምልማል ኣብ ቅድሚት ዝስራዕ መደብ ምዃኑ ብምጥቃስ፣ ካብዚ መትከል እዚ ብምብጋስ መንግስቲ ብዝፈጠሮ ዕድላት፣ ምምሕዳር ዞባ ምስ ንኡስ ዞባታትን መሻርኽትን ብምውሃድ ብመደብ ግራስሩት ዝተበገሰ ወፍሪ ድሮ ሻምናይ ዓመቱ ኣቑጺሩ ከም ዘሎ ገሊጹ። ውጽኢት ስልጠና ግራስሩት ዞባና ትሕቲ 17 ዓመት ሃገራዊት ጋንታ ኤርትራ ዝቖመን ብኸፊል ሃገራዊት ጋንታ ትሕቲ 20 ዓመት ናይ ሴካፋ ሳተፈት ኣብ ብሽክለታን ኣትለቲክስን ኣፍሪዎም ዘሎ ተካእቲ ኣትለታት ውጽኢት ናይቲ ዝተኻየደ ወፍሪ እዩ። ናይ ሎሚ ቴማና ድማ ስልጠና ግራስሩት ኣብ ፍረ ዝሰመናዮ ውጽኢት ስራሕና ንምግላጽ እዩ። ኣቶ እንድርያስ ኣስዒቡ፣ እዚ ኣብ 2004 ብውድድር ክረምታዊ ስፖርት ህጻናት ዝጀመረ ፕሮጀክት፣ ኣብ 2012 ናብ ስሩዕ መደብ ስልጠና ግራስሩት ብምስግጋር፣ ካብ 16 ንኡስ ዞባታት ዓመታዊ ኣስታት 5000 ህጻናት ይስልጥኑ ከም ዘለዉ ኣብሪሁ። ኣብዚ ሎሚ ዓመት ብክልቲኡ ጾታታት ዝተኻየደ ውድድራት፣ 86 ጋንታታት ዝተሳተፍኦ ግጥማት ኩዕሶ እግሪ፣ ኣትሌቲክስ ካብ 100 ሜትሮ ክሳብ 5000 ሜትሮ፣ ከምኡውን 230 ተቐዳደምቲ ዝተዋደደሩሉ ቅድድም ማውንቴን ባይክ ካብ 12 ክሳብ 17 ዓመት በብክሊ ዕድመኡ ከም እተኻየደ ዝረኸብናዮ ሓበሬታ ኣፍሊጡ። ኣብቲ ዕለት ኣብ ዝተኻየደ መዛዘሚ ግጥማት ኩዕሶ እግሪ ኣብ ክሊ ዕድመ 14 ክሳብ 15 ናይ ደቂ ተባዕትዮ ንኡስ ዞባ ቲራቮሎ ንንኡስ ዞባ ኣኽርያ 3 ብ1 ክትስዕራ እንከላ፣ ኣብ ተመሳሳሊ ዕድመ ናይ ደቂ ኣንስትዮ ድማ ንኡስ ዞባ ማይተመናይ ኣብ ልዕሊ ንኡስ ዞባ ጎዳይፍ ብፍጹም ቅላዕ ተዓዊታ። ኣብ መወዳእታ ብውልቅን ንኡስ ዞባን ንዝተዓወቱ ሽልማት ተዓዲሉ። ንኡስ ዞባ ጎዳይፍ ድማ ን3 ዓመታት ኣከታቲላ ጎብለል ብምዃን ንዝተዳለወት ዘዋሪት ዋንጫ ወኒናታ። ነበርቲ ንኡስ ዞባ ጎልጅ ዝኣኸለ ዝራእቲ ካብ ጸያቕ ማዕጺድን ባልዓትን ንምክልኻል ኣብ ሕርሻዊ ልምዓት ገርሰት ወፈራታት ማእቶት የካይዱ ኣለዉ። ወፋሮ ንኤሪና ኣብ ዝሃብዎ ሓበሬታ፣ ሎሚ ዓመት ብዝወቕዐ ዝምስገን መጠንን ዝርግሐን ዝነበሮ ዝናብ ብውልቂ ሓረስቶትን ብመንግስትን ዝለምዐ ሕርሻታት ካብ ጸያቕ ማዕጺድን ባልዓትን ምስ ዝድሕን ካብ ናይ ዝሓለፈ ዓመታት ዝሓሸ ምህርቲ ክሕፈሶ ልዑል ትጽቢት ከም ዘሎ ብምጥቃስ፣ ዕላማ ናይቲ ዝወደብዎ ማእቶት ነዚ ዝዓለመ ከም ዝኾነ ገሊጾም። ኣመሓዳርቲ ንኡስ ዞባ ኣቶ ደሴ ዘርእሚካኤል ብወገኑ፣ ሎም ዘበን 94,000 ሄክታር መሸላ፣ ስምስምን ብልቱግን ከም እተዘርአ፣ መብዛሕትኡ ግራውቲ ድማ ኣብ ዘተኣማምን ደረጃ ከም ዝበጽሐ ብምሕባር፣ ኣብዚ ግዜ እዚ ቀዳማይ ኣተኩሮኦም ነቲ ዝበጽሐ ብእዋኑ ናብ ቆፎኡ ከም ዝኣቱ ምግባር ስለ ዝኾነ፣ ንዝተዋህቦም ዕማም ብግቡእ ንምፍጻም ብሓያል ኒሕ ይነጥፉ ከም ዘለዉ ኣረዲኦም። እዚ ከምዚ ኢሉ እንከሎ፣ ኣብ 17 ምምሕዳራት ከባቢ ንኡስ ዞባ እምኒ ሓይሊ፣ ህዝቢ፣ ኣባላት ሓይልታት ምክልኻል፣ ሰራሕተኛታት መንግስትን ተምሃሮን ዝተሳተፍዎ ወፈራታት ምእካብ ምህርቲ ካብ 23 ጥቅምቲ ይካየድ ከም ዘሎ ወኪል ኤሪና ሓቢሩ። ዛጊት ብዝተኻየደ ወፈራታት ኣብ 6,731 ሄክታር ለሚዑ ዝነበረ ዝራእቲ ተዓጺዱ ከም እተኣከበ ሓላፊ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ኣቶ መንግስቱ ዓም ኣፍሊጡ። ብኮርፖሬሽን ጥሪትን ዝራእትን ኤርትራ ኣብ ዞባ ጋሽ ባርካ ዝራብሓ ዘለዋ ጥሪት ብዝግበረለን ክንክንን ዝቕረበለን እኹል ቀለብን ኣብ ጽቡቕ ደረጃ ከም ዘለዋ ተሓቢሩ። ወኪል ኤሪና ኣማኑኤል ተስፋይ ንዝለኣኾ ጸብጻብ ማርያም። ኮርፖሬሽን ጥሪትን ዘራእትን ኤርትራ ቀረብ ጸባን ስጋን ንምርግጋጽ ብዘካይዶ ዘሎ ወፍሪ፣ ኣብ ሕርሻታት ደቡባዊ ምዕራብ ጋሽ ባርካ ዝሰብሓን ዝራባሓን ዘለዋ ጥሪት ኣብ ጽቡቕ ደረጃ ከም ዝርከባ ተገሊጹ። ብመሰረት ሓበሬታ ሓላፊ ሕርሻታት ደቡባዊ ምዕራብ ኣቶ ሓይለዝጊ ሃብተ፣ ኣብ ገርሰት፣ ፌስኮን ዓድ ዑመርን ብውሑድ ቁጽሪ ጥሪት ዝተበገሰ ፕሮጀክት፣ ኣብዚ እዋን እዚ ልዕሊ 10,000 ኣባጊዕ፣ ልዕሊ 1,000 ከብትን 400 ኣግማልን ከም ዝውንንን፣ ብዝግበረለን ኣተኣላልያ ድማ ጥሪት ኣብ ጽቡቕ ኩነታት ጥዕና ከም ዘለዋን ኣብሪሆም። ዕላማ እቲ ፕሮጀክት ቀረብ ጸባን ስጋን ብርትዓዊ ዋጋ ንህዝቢ ምቕራብ ምዃኑ ጠቒሱ ድማ፣ ኣብ ሃይማኖታዊ በዓላት ከምኡ እውን ንዝተፈላለያ ትካላት መንግስትን ኮሌጃትን ዝገብርዎ ቀረብ ጥሪት ኣካል ናቱ ከም ዝኾነ ሓቢሮም። ኣብ ሕርሻ ገርሰት ሓላፊ ልምዓት ጥሪት ኣቶ ክብሮም ገብሩ ብወገኑ፣ ሰለስተ ዓይነት ከብትን ክልተ ዓይነት ኣባጊዕን ንጸባን ስጋን የስብሑን የራብሑን ከም ዘለዉ ብምሕባር፣ ጥሪት ብዝዳለወለን እኹል ቀለብን ብዝግበረለን ክንክንን ቅልጡፍ ዕቤት የመዝግባ ከም ዘለዋ ኣረዲኦም። ሕጂ ብቲ ትሕዝቶ እንተሪኢኻ፣ ዋላ ሓንቲ ኣብዚ ዞባና ኹን ዋላ ኣብዚ ከባቢ ብኣፍሪቃ ደረጃ ዋላ ተሪኢኻ እንተን ኣባጊዕ ብሉጻት እየን። ጽቡቕ ናይ ኩሉ እየን። ሕጂ እዚአን ዱዋል ፓርፓዝ እየን፣ ናይ ስጋ እየን ዋላ ናይ ጸባ እየን። ክልተ ዓይነት እዩ ማለት እዩ። እቲ ሓደ ኣብ በረኻ ብጉስነት፣ እንዳ ወፈራት ዝበዝሐ ወቕቲ ከም ደወልዓ ይግበር። ኣብቲ ናይ ሓጋይ ግዜ ከኣ ክመጽእ ከሎ ከኣ ካብ ወርሒ 2 ወርሒ 3 ስጋብ ወርሒ 6 ደሎ ከኣ ብብዝሒ ልሙዕ መግቢ እንስሳ እናዘራእና ከኣ ከም ድምገባ ይግበራ ማለት እዩ። 3 4 ዓመት እየን ገይረን ደለዋ እዘን ብብዝሒ ኣባጊዕ ከም ደኣተዋ ማለት እዩ። ሕጂ ኣብዚ 3 4 ዓመት ከኣ ብዙሕ ተመክሮታት ርኢና ኣለና። ሕጂ ኣብቲ ዝነበረ ሕጽረታትን ተመክሮታት ርኢና ከኣ ንመጻኢ ኸኣ ዝያዳ ከምዕብል ምዃኑ እቲ ትጽቢት ናትና። ሓኪም እንስሳ መንእሰይ ሓበን ጎይትኦም ብወገኑ፣ ምስ ብዝሒ ጥሪት ዝመጣጠን እኹል መድሃኒት እንስሳ ተዳልዩ ከም ዘሎ፣ ዛጊት ድማ ዝኾነ ዘሰክፍ ተርእዮ ሕማም ከም ዘየለ ገሊጹ። ኣባጊዕ ይኹና ከብቲ፣ ኣግማል፣ ዝተፈላለዩ ዓይነት መድሃኒት መጺኡ ስለ ዘሎ፣ ብጽቡቕ ናይ ጥዕና ኩነታት ትርከባ። ዝተፈላለዩ ዓይነት መድሃኒታት ክታበት ኣሎ። ብዘይካ እዚ ክታበታት ዓመታዊ ይኹን ወርሓዊ እውን ቀጻሊ ራውንድ እናገበርና ኩነታተን ንከታተል ኢና። ዝኽሪ መበል 40 ዓመት ምምስራት ሃማደኤ ብደረጃ ዞባ ሰሜናዊ ቀይሕ ባሕሪ ብ12 ሕዳር ኣብ ኣፍዓበት ብልዑል ማዕርግ ተጸንቢሉ። ሓላፊት ሃማደኤ ኣብቲ ንኡስ ዞባ ወይዘሮ ጅምዓ ራኪ ኣብ ዘስምዓቶ ቃል፣ ጉዕዞ 40 ዓመት ሃማደኤ ኣብ ምብራኽ ኩሉ መዳያዊ ንቕሓት፣ ምሕያል ውዳበ፣ ምርግጋጽ ማዕርነትን ምዕሩይ ተሳትፎን ዓበይቲ ዓወታት ዝተመዝገቦ መድረኽ ምንባሩ ብምጥቃስ፣ ንዝያዳ ኣድማዕነቱ ደቂ ኣንስትዮ ብትምህርትን ሞያዊ ፍልጠትን ብሓያል ተሳትፎ ክስጉማ ኣዘኻኺራ። ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጀብ ድማ፣ ብዘይ ንጡፍ ተሳታፍነት ደቂ ኣንስትዮ ምሉእነት ዝህልዎ ዕማም ከም ዘየለ ብምግላጽ፣ ኣብ ልዕሊ ደቂ ኣንስትዮ ዝነበረ ድሑር ኣመለኻኽታ ምስ ግዜ እናተለወጠን እናተመሓየሸን ኣብ ርእሲ ምምጽኡ፣ ማዕርነተን ኣብ ኩሉ መዳያት ብግብራዊ ስራሕ እናረጋገጻ ይመጻ ከም ዘለዋ ኣገንዚቡ። እቲ ኣጋጣሚ ብባህላውን ስነ ጥበባውን መሰናድኦታት ዝተሰነየ ነይሩ። ድሕሪ እዚ ሓጻር መሰጋገሪት ኣህጉራዊ ዜና ሒዝና ክንምለስ ኢና። ዝኸበርኩም ተዓዘብትና፣ ምክትታልኩም ክትቅጽሉ ደጊምና ብኽብሪ ንዕድም። ሎሚ ወጋሕታ ፍልስጤማውያን ዕጡቓት ካብ ወሽመጥ ቓዛ ከም እተበገሰ ዝተገልጸ ተኸታታሊ መጥቃዕትታት ሮኬት ናብ ደቡባዊ እስራኤል ከካይዱ እንከለዉ፣ እስራኤል ድማ ከም መልሰ ግብሪ ኣብ ልዕሊ ሓያሎ ዒላማታት ፍልስጤም ደብዳብ ነፈርቲ ከም ዘካየደት ማዕከናት ዜና ኣቃሊዐን። በዚ ድማ እቲ ልሕሉሕ ምዃኑ ዝተገልጸ ብ14 ሕዳር ኣብ መንጎኦም ዝተበጽሐ ስምምዕ ምቁራጽ ተኹሲ ንኻልኣይ መዓልቱ ተጣሒሱ ኣሎ። ሰራዊት እስራኤል ኣብ ዘውጽኦ መግለጺ፣ እቲ ኣስታት 35 ኪሎ ሜተር ካብ ዶባት እስራኤልን ወሽመጥ ቓዛን ርሒቓ ናብ እትርከብ ከተማ ቤርሼባ ዝተተኮሰ ሮኬታት ዕላምኡ ከይወቕዐ ብጸረ ሚሳይል ከም ዝመኸነ ኣረዲኡ። ከም መልሰ ግብሪ ናይዚ ድማ ሓይሊ ኣየር እስራኤል ኣብ ልዕሊ ዒላማታት ናይቲ ንወሽመጥ ቓዛ ዘመሓድር ምንቅስቓስ ሓማስ ደብዳብ ከም ዘካየዳ ሰራዊት እስራኤል ኣፍሊጡ። ብመሰረት ሰብ መዚ ጥዕና ወሽመጥ ቓዛ፣ በቲ ንክልተ መዓልታት ዝቐጸለ ግጭት ልዕሊ ፍርቂ በርጌስ ምዃኖም ዝተገልጹ 34 ፍልስጤማውያን ከም እተቐትሉ ክፍለጥ ተኻኢሉ። ዕጡቓት ፍልስጤማውያን ብዝተኮስዎን ክሳብ ወሰናስን ቴል ኣቪቭ ዝበጽሐን ሮኬታት ድማ ቁጽሮም ብልክዕ ዘይተገልጸ እስራኤላውያን ከም ዝቖሰሉ ተሓቢሩ። እዚ ሓድሽ ግጭት እስራኤል ብዝፈጸመቶ ደብዳብ ንክልተ ካብ ላዕለዎት ኣዘዝቲ ፍልስጤማዊ እስላማዊ ጅሃድ ድሕሪ ምቕታላ እዩ ተወሊዑ። ምንቅስቓስ ሓማስ ኣብቲ ግጭት ኢዱ ከይጸንበረ ምጽንሑ እኳ ይግለጽ እንተኾነ፣ እስራኤል ግና ዝኾነ ካብቲ ወሽመጥ ናይ ዝብገስ መጥቃዕቲ ተሓታቲ ሓማስ ምዃኑ ብምግላጽ፣ ኣብ ልዕሊ ዕላማታቱ ደብዳብ ምክያዳ ነቲ ግጭት ዘጋድድ ምዃኑ ምስቲ ዞባ ቅርበት ዘለዎም ተንተንቲ ይገልጹ። ትማሊ 15 ሕዳር ኣብ ከተማ ላፓዝን ካልኦት ዓበይቲ ከተማታትን ቦሊቪያ ኣብ ሜክሲኮ ዑቕባ ንዝሓተተ ፕረዚደንት ነበር ኤቮ ሞራለስ ደገፎም ኣብ መንጎ ዝገልጹ ዝነበሩ ሰልፈኛታትን ንምብታኖም ዝተዋፈሩ ሓይልታት ጸጥታን ብዝተፈጥረ ግጭት ብውሕዱ ሓሙሽተ ሰልፈኛታት ከም እተቐትሉን ሓያሎ ከም ዝቖሰሉን ተጋዊሑ። ብመሰረት ናይ ዓይኒ መሰኻክርን ሰብ መዚ ትካላት ጥዕናን፣ መብዛሕትኦም ግዳያት ካብ ፖሊስ ብዝተተኮሰ ጠያይት ከም እተቐትሉ ተሓቢሩ። ብሓዳስ ግዝያዊት ፕረዚደንት ጄኒነ ኣነዝ ዝምራሕ መንግስቲ ቦሊቪያ፣ ጎረባብቲ ሃገራት ቬኔዙዌላን ኪዩባን ቀንዲ ሃንደስቲ ናይቲ ኣብ ሃገሩ ተለዓዒሉ ዘሎ ህዝባዊ ናዕቢ ምዃነን ብምኽሳስ፣ ምስ ቬኔዙዌላ ዝነበሮ ዝምድና ብምብታኽ፣ ዲፕሎማሰኛታት እታ ሃገር ክወጹ ክእዝዝ እንከሎ፣ ንልዕሊ 700 ኪዩባውያን ክኢላታት ጥዕና ድማ ናብ ዓዶም ክምለሱ መምርሒ ሂቡ ኣሎ። ግዝያዊት ፕረዚደንት ጄኒነ ኣነዝ ብዘይካዚ፣ ኤቮ ሞራለስ ናብ ቦሊቪያ ምስ ዝምለስ፣ ኣብ ዝሓለፈ ወርሒ ጥቅምቲ ኣብ ዝተኻየደ ፕረዚደንታዊ ምርጫ ብዝተፈጸሞ ምጥፍፋእ ኣብ ቅድሚ ሕጊ ክቐርብ ምዃኑ እያ ትማሊ 15 ሕዳር ኣብ ዝሃበቶ መግለጺ ኣፍሊጣ። መብዛሕትኦም መበቆላውያን ደቀባት ምዃኖም ዝግለጹ ደገፍቲ ኤቮ ሞራለስ፣ ኣበጊሶሞ ንዘለዉ ሰላማዊ ሰልፊ ክቕጽልዎ ምዃኖም ይሕብሩ ብምህላዎም፣ ኣብታ ሃገር ዓሌታውን ቀቢላውን ፍልልያት ዝጠንቁ ግጭት ከየለዓዕል ስግኣት ኣሎ። ምምሕዳር ፕረዚደንት ትራምፕ ወተሃደራውያን መሻርኽቲ ዝኾና ሃገራት ናይ ምክልኻል ባጀተን ከዛይዳ ብዝገብሮ ዘሎ ጸቕጢ፣ ጃፓን ኣብ መሬታ ዓስኪሩ ንዘሎ ሰራዊት ኣሜሪካ እትገብሮ ዓመታዊ ክፍሊት ናብ 8 ቢልዮን ዶላር ክብ ከተብሎ ከም ዝሓተተት ኣቓሊሑ። እዚ መጠን እዚ ኣርባዕተ ዕጽፊ ናይቲ ጃፓን ክትከፍሎ ዝጸንሐት ብምዃኑ፣ ኣብ መንጎአን ዘይምቅዳው ከለዓዕል ከም ዝኽእል እዮም ወተሃደራውያን ክኢላታት ዝእምቱ። እቲ ዝጋዋሕ ዘሎ ዜናዊ ጸብጻብ ሓሶት ምዃኑ ዝሓበረ ሚኒስትሪ ጉዳያት ወጻኢ ጃፓን፣ ብዛዕባ እቲ ኣብ ጃፓን ዓስኪሩ ዘሎ ሰራዊት ኣሜሪካ ኣብ መንጎ ክልቲኤን ሃገራት ዝተገብረ ሓድሽ ዝርርብ ከም ዘየለ ኣነጺሩ ኣሎ። ቤት ጽሕፈት ጉዳያት ወጻኢ ኣሜሪካ በንጻሩ፣ ፕረዚደንት ዶናልድ ትራምፕ ኩለን ምስ ሃገሩ ጸጥታዊ ስምምዕ ዘለወን ሃገራት ናይ ምክልኻል ባጀተን ከዕብያ ንጹር መልእኽቲ ከም ዘመሓላለፈ ብምጥቃስ፣ ነቲ ዝጋዋሕ ዘሎ ዜናዊ ጸብጻብ ዝድግፍ መግለጺ ኣውጺኡ። ልዕሊ 54,000 ሰራዊት ኣሜሪካ ኣብ ጃፓን ከዕስክር ኣብ መንጎ ክልቲኤን ሃገራት ዝተበጽሐ ስምምዕ ኣብ ወርሒ መጋቢት 2021 ከም ዘብቅዕ እዩ ዝግለጽ። ብመሰረት ጸብጻባት፣ ነቲ ስምምዕ ንምሕዳስ ዘኽእል ዝርርብ ኣብ መፋርቕ ዝመጽእ ዓመት ክጅምር እዩ ቆጸራ ተታሒዙ ዘሎ። ኣሜሪካ ኣብ ጃፓን ዓስኪሩ ዘሎ ሰራዊታ ናብ ዝሰፍሐ ክፋል ኤስያን ፓስፊክን ብምንቅስቓስ ኣንጻር ምስፍሕፋሕ ቻይና ከም ዝነጥፍ እያ ትገልጽ። እንተኾነ ግን፣ ህዝቢ ጃፓን ብሓፈሻ፣ ነበርቲ መዓስከራት ኣሜሪካ ተደኲኑለን ዘሎ ከተማታት ድማ ብፍላይ፣ እቲ ሰራዊት ክወጽእ ዝጽውዕ ተኸታታሊ ሰልፍታት ከካይዱ ምጽንሖም ዝፍለጥ እዩ። ኣቐዲሙ ብዝተኸስተ 187 ሰንቲሜተር ዝብራኺኡ ማዕበል፣ ልዕሊ 80 ሚእታዊት ኣዕለቕሊቓ ኣብ ዝቐነየት ኢጣልያዊት ከተማ ቬኒስ፣ ትማሊ 15 ሕዳር 154 ሰንቲሜተር ዝብራኺኡ ሓድሽ ማዕበል ብምግጣሙ፣ መጠን ዝወረደ ዕንወት ዛይዱ። መንግስቲ ኢጣልያ በዚ ካብ 12 ሕዳር ዝተኸስተ ኩነታት ዝወረደ ዕንወት ንምሕዋይን ከጋጥም ካብ ዝኽእል ተወሳኺ ሓደጋታት ንምክልኻልን ዝሕግዝ ፊናንስያዊ ደገፍ ንምቕራብ፣ ካብታ ከተማ ህጹጽ ናይ እዋን ሓደጋ ድንጋገ ኣዊጁ ኣሎ። እቲ መንግስቲ ናይ 20 ሚልዮን ዩሮ ደገፍ ንምግባር ወጢኑ ምህላዉ እዩ ዝግለጽ። በዚ መሰረት፣ ወነንቲ መንበሪ ኣባይቲ ክሳብ 5,000 ኤሮ፣ ወነንቲ ትካላት ድማ ክሳብ 20,000 ኤሮ ፊናንስያዊ ደገፍን መከሓሓሲ ዝወረደ ዕንወትን ክወሃቦም ምዃኑ ምምሕዳር ከተማ ቬኔስያ ኣፍሊጡ ኣሎ። ከተማ ቬኔስያ ልዕሊ 50,000 ነበርቲ ክህልውዋ እንከለዉ፣ ዓመታዊ ልዕሊ 20 ሚልዮን በጻሕቲ ከም እተእንግድ ጸብጻባት ይጠቕሱ። ሩስያ ምስ ሊትዌንያን ኖርወይን ብንጥፈታት ስለያ ተኸሲሶም ኣብ ልዕሊ ትሕቲ ቀይዲ ናይ ዝጸንሑ እሱራት ምልውዋጥ ገይራ። ብመሰረት ሓበሬታ ማዕከናት ዜና፣ ሩስያ ክልተ ዜጋታት ሊትዌንያን ሓደ ኖርዌጅያውን ናጻ ክትለቅቕ እንከላ፣ ኣምሳይኡ ድማ ሊትዌንያ ቀይዳቶም ዝጸንሐት ክልተ ሩስያውያን ለቒቓቶም ኣላ። እቶም ዝተለቁ ክልተ ሩስያውያን ኣብ 2017 ብሓይልታት ጸጥታ ሊትዌንያ ብንጥፈታት ስለያን ምውዳብ ዕሱባትን ተኸሲሶም ናይ 10 ዓመት ማእሰርቲ ተበይኑሎም ዝጸንሑ ምዃኖም ጸብጻባት የረድኡ። ሩስያ ናጻ ዝለቐቐቶም ሊትዌንያውያን ድማ ኣብ 2016 ብንጥፈታት ስለያ ተኸሲሶም ኣብ ትሕቲ ቀይዲ ዝኣተዉ ክኾኑ እንከለዉ፣ ን13ን 12ን ዓመታት ክእሰሩ ተፈሪዶም ዝጸንሑ እዮም። ሩስያ ዝለቐቐቶ ኖርዌጅያዊ ኸኣ ኣብ 2017 ኣብ ከተማ ሞስኮ ብንጥፈታት ስለያ ተኸሲሱ ዝተኣስረ፣ ኣቐዲሙ ኣባል ሓለዋ ዶባት ኖርወይ ዝነበረ ምዃኑ ይሕበር። እዚ ኣብ መንጎ እዘን ሃገራት ዝተኻየደ ምልውዋጥ እሱራት፣ ኣብ መንጎ ሩስያን ምስ ሃገራት ምዕራብ ጥቡቕ ዝምድና ዘለወን ጎረባብታን ዘለዋ ምትፍናን ኣብ ምህዳእ ኣገዳስነት ከም ዝህልዎ ምስታ ሃገር ቅርበት ዘለዎም ተንተንቲ ይገልጹ። ኣብ ኣውስትሬልያ ካብ ትማሊ 15 ሕዳር ብርቱዕ ንፋስ ዝዓብለሎ ድሩቕ ኩነታት ኣየር ብምኽሳቱ፣ ኣብ ክፍላተ ሃገር ኩዊንስላንድን ኒው ሳውዝ ዌልስን ዝተላዕለ ሓደጋ ባርዕ መሮር ከም ዝበኣሰን ተወሳኺ ዕንወት ከም ዝወረደን ተሓቢሩ። ሰብ መዚ ምክትታል ሜትሮሎጂ ኣውስትሬልያ ኣብ ዘውጽእዎ መጠንቀቕታ፣ ኣብቲ ተሃሚኹ ዘሎ ምብራቓዊ ገማግም እታ ሃገር ብርቱዕ ንፋስን በርቅን ዝዓብለሎ ኩነታት ኣየር ዓብሊሉ ስለ ዘሎ፣ ተወሳኺ ባርዕ ከም ዘስዓበ ኣፍሊጦም። ኣብ ዝመጽእ ሰሙን ኣብ ሰፊሕ ከባቢታት ክፍላተ ሃገር ኩዊንስላንድን ኒው ሳውዝ ዌልስን ክብረ ወሰን ዝሓዘ ሙቐት ክኽሰት ከም ዝኽእል ዝእምት ትንቢታት ኩነታት ኣየር ስለ ዘሎ፣ ተወሳኺ መጠንቀቕታ ተመሓላሊፉ ኣሎ። ኣብ ክፍለ ሃገር ኒው ሳውዝ ዌልስ ጥራይ ኣብ ዝተፈላለየ ሸነኻት 13 ሓደጋታት ባርዕ መሮር ተኸሲቱ ምህላዉ እዮም ጸብጻባት ዝጠቕሱ። ብሰንኪ እቲ ካብ ዝሓለፈ ሰሙን ዝተኸስተን ናብ ከተማ ሲድኒ ገጹ ዘስፋሕፍሐን ብርቱዕ ባርዕ መሮር፣ ዛጊት 1 ሚልዮን ሄክታር ጫካታት ከም እተሃሞኸን ልዕሊ 270 ኣባይቲ ከም ዝዓነወን ጸብጻባት ይጠቕሱ። ኣብ ኣውስትሬልያ ሓደጋ ባርዕ መሮር ዓመታዊ ዘጋጥም ተርእዮ እኳ እንተኾነ፣ ኣብዚ ዓመት እዚ ግን ሰፊሕ ክፋል እታ ሃገር ብኸቢድ ደርቂ ተጠቒዑ ብምህላዉ፣ እቲ ሓደጋ ቀልጢፉ ከም እተኸስተን ዛጊት ኣብ ትሕቲ ቁጽጽር ክውዕል ከም ዘይከኣለን ሞያውያን ሜትሮሎጂ ይገልጹ። ኣብ ሰፊሕ ክፋላት ዓለምና እናዛየደ ምስ ዝኸይድ ዘሎ ተርእዮታት ልዑል ሙቐት ዝዓብለሎ ኩነታት ኣየር፣ ኣብ ህይወት ወዲ ሰብ ዘውርዶ ክሳራታት ንምክልኻል ዝውሰድ ስጉምትታት ክሕይል ክኢላታት ጥዕናን ክሊማዊ ለውጥን ብሓባር ኣብ ዘውጽእዎ ሓድሽ መጽናዕታዊ ጽሑፍ ጸዊዖም። ልዑል ሙቐት ዝዓብለሎ ኩነታት ኣየር ብቐሊል ክብዳህ ዝኽእል እኳ እንተኾነ፣ ዛጊት ዝተወስደ ስጉምትታት ግን ምስ ተርእዮታት ባህርያዊ ሓደጋ ክነጻጸር እንከሎ ትሑት ምዃኑ እዩ ኣብቲ መጽናዕታዊ ጽሑፍ ሰፊሩ ዘሎ። ብዝሒ ኣብ ከተማታት ዝነብሩ ኣህዛብ ብልዑል መጠን ንሂሩ ምህላዉ ዝሓበሩ እቶም ክኢላታት፣ ብኣንጻሩ ግን ሓያሎ ዓበይቲ ከተማታት ዓለምና ብርቱዕ ሙቐት ዝዓብለሎ ኩነታት ኣየር ንምጽዋር ዘኽእል ትሕተ ቅርጺ ይኹን ኣቃውማ ከም ዘይውንና ብምግላጽ፣ ብሰንኩ ዝወርድ ሰብኣዊ ክሳራታት ዛይዱ ከም ዘሎ እዮም ኣነጺሮም። መንግስታትን ምምሕዳራት ከተማታትን ነዚ ንምብዳህ ዝሕግዝ ኣቃውማ ንኽህልወን ቅልጡፍ ስጉምቲ ምስ ዘይወስዳ፣ ብልዑል መጠን ሙቐት ህይወቶም ናይ ዝስእኑ ሰባት ቁጽሪ ማዕረቲ ብዕልቕልቕን ምንቅጥቃጥ ምድርን ዝስዕብ ሰብኣዊ ክሳራታት ክመጣጠር ከም ዝኽእል እዮም ክኢላታት ዘጠንቅቑ። እቲ መጽናዕታዊ ጽሑፍ፣ ሓደሽቲ ዕሸላት ትሕቲ ዕድመን ልዕሊ 65 ዓመት ዝዕድሚኦምን ቀንዲ ተጠቃዕቲ ናይቲ ልዑል ሙቐት ኣየር ዘስዕቦ ጥዕናዊ ጸገማት ምዃኖም ኣነጺሩ ኣሎ። ኣብ ሓያሎ ሃገራት ኤውሮጳ፣ ኣሜሪካን ኣውስትራልያን ብዝኽሰት ብርቱዕ ሙቐት ኣየር ዓመታዊ ሓያሎ ሰባት ከም ዝሞቱ ጸብጻባት የነጽሩ። ዝኸበርኩም ተዓዘብትና፣ ንሎሚ ምሸት ዝተዳለወ ዜና ተፈጺሙ ኣሎ። ብምክትታልኩም ነመስግን። ብሩኽ ለይቲ።